አበ ወረዳ እንደርታ ጣቢያ አደዝመራ ሙሉ ቀደማይ ብርኪ ቤት ትምህርት ትኹል አጋጢሙ ብዘሎ ድርቂ ዘስዓቦ ብስእነት ምግብን ማይን ብርኪ ዝበሉ ተምሃሮ ትምህርቶም ኣቋሪፆም ንዕለታዊ ኣለሻ ምግቢ ናብ ስደትን ሸቕልን ክዋፈሩ ከም ዝተገደዱ ተምሃሮን ወለድን ይገልፁ። ካብ በዕለ ጀሚሩ ኩለና ምግቢ ሓፅረሉ ነይሩ ማይ ይሓፅረና እዩ ንተርፍ ትምህርትና ንቐሪ ይሓልፈና ኢድ ዘርግሑ ንህብል ነበረ ኢድ ዘርግሑ ኣምልማን ኣብልወፅሐሉ ሰዓት ላቤት ምርትን እሁድ ዘም ደቀይ ትበሃል ተሎ ታሞ ኢና ክንቆርስ ታሞ ኢና ክንበለ ገኦም ንግባ ገኦም ደማ ናብ ካሊእ ሸቕሊ ተበቲኖም ነይሮም እዮም። ይኹን ዳ እምበር ኣብዚ ሕዚ እዋን ማሕበር ተራድኦ ከይብሮን ምስ ማሕበር ተጋሩ ኣብ ሎስ ኣንጀለስን ከባቢኣን ብምትሕባር ኣብታ ቤት ትምህርቲ ምግብና ተምሃሮ ብምጅማሮም ካብ ስደት ድሒኖም ትምህርቶም ብኣግባብ ይከታተሉ ከም ዘለዉ የረድኡ። ምግብና ምስ ተጀመረ ምፅናዕለና ፅንዕለና ኢና ፅቡቅ እዩ እኒኦ ቃላት ንሓፅረና ከምኡ ኢሎም ኣሕና እውን ኣና ብቻ ኣፃብያ ምሉ ኣና ስለዝጀመሩ ከምኡ ኢሎም ንከዓብልና ዘረሃብ እዚ ኣውፅኢኹም ደቅና ክምሃሩ ፍቓድኩ ሓዲገምዎ ከዚስ ዝስራሕ እዚ ብምስርሖም ተሓጓስና ዝወሰን የብሉ ቤት ትምህርቲ ትኹል ወለዶ ብምህናፅ ሞዴል ትምህርቲ ዝነበረት እኳ እንተኾነት ኮይኑ ግና ኩናትን ድርቅን ንዝወለዶ ዕንወትን ጥሜትን ከይዲ ምምሃር ምስትምሃር ዓብዪ ዕንቅፋት ፈጢሩ እዩ ዝበሉ ርእሲ መምህርታ ቤት ትምህርቲ መምህር ጌታቸው ኣለሙ ሳላ ማሕበር ተራድኦ ኬብሮን ዝገበረቶ ድጋፍ ናውቲ ምግብን ተምሃሮን እቲ ከይዲ ምምሃር ምስትምሃር ክቐፅል ከም ዝኽኣለ የረድኡ። ማሕበር ተራድኦ ኬብሮን ማለት እዩ ካብ ዝጅምር ሓፂር ግዜ እዩ ብርግፅ ሰለስተ ሰሙን እዩ ሰሪሕዎ ስራሕቲ ግን ኣብዚ ሓፀር ግዜ ግን ብጣዕሚ ኣድማዓይ ዝኾነ ለዋጣይ ዝኾነ ስራሕቲ ተሰሪሑ ዘ ካልኣይ ኣብ ናይ ትምህርቲ ስራሕቲ ኣብ ቤተ ንባብ ዘለው ዝተፈላለዩ ልዕሊ 900 መፅሓፍቲ ምውፋይ ኣብ ፅቡቅ ስራሕቲ ሰሪሖምና ኣሎ። ኣባላት ማሕበረ ተራድኦ ኬብሮን ተምሃሮ ካብ ዕለታዊ ኣለሻ ምግብን ስደትን ወፂኦም ሕልናኦም ነፃ ኮይኑ ትምህርቶም ክከታተሉ እቲ ምግብና ከም ዝተጀመረን ብቐፃልነት ይሰርሕሉ ከም ዘለውን ይገልፁ። ህፃናት ናብ ቤት ትምህርቲ ንኽምለሱ ኣብ ትምህርቶም ንከድቡን ዝግበር መደብ እዩ እዚ ምገባ ኣብ ሶሙን ሓሙሽተ መዓልቲ ኣብ መዓልቲ ድማ ሓደ ግዜ ንዝመሃሩ ተምሃሮ መምህራን ዝውሃብ ኮይኑ ንልዕሊ ሓሙሽተ መናእሰይ ነበርቲ ትኽል ድማ ስራሕ ዕድል ዝፈጠረ እዩ። ኣብዚ ከባቢ ዘለዎ ማሕበረሰባት ብምርዳእ ብዛዕባ ናይ ማይ ሕፅረት ሓደሓደ መፍትሕታት ንምግባር ንምኩር ኣለና ከም ቤተ ንባብ ዝኣመሰሉ ካብ ጥቕሚ ወፃኢ ኮይኖም ዝነበሩ ኮምፒተር ኣቑሑታት ብምፅጋን ድጋሚ ናብ ስራሕ ኣትዮም ናይቲ ቤት ትምህርትን ንተምሃሮ ጥቕሚ ንምሕዳስ ንምክር። ኣብቲ ስነ ስርዓት ምግብና ተምሃሮ ዝተረኸቡ ላዕለዋይ ኣመራርሓ ዞባ ደቡብ ምብራቅ ኣይተ ፀጋይ ገብረ ጀወርግስ ማሕበር ኬብሮን ዝገብርዎ ዘለዉ ሰናይ ተግባር ብምምስጋን ካልኦት እውን ክስዕብዎ ይግባእ ኢሎም ህፃናትና ትምህርቲ ሓሪሞም ለቆራርፅሉ ኩነታት ተፈጢሩ ነይሩ እዩ ኬብሮን ብልገብርዎ ኣለዎ ምንቅስቓስ ግን ተምሃራይና ኣብ ቤት ትምህርቲ ክርከብ ዝግበርሎ ምንቅስቓስ ብጣዕሚ ዝነኣድ ተግባር ስለዝኾነ ስራሕቲ ኬብሮን ካልኦት ምግባረ ሰናያት ትካላት ክስዕብዎ በዘጋጣሚ እዚ ክፅውዕ ይደሊ።